عزو السلام تانا تقبلونا زي يوتيوب شانل تعذبتي كمي تسألحو نزقوان زدلنا يمقوانا وحابرتها حيزالكم قاربا لخو نمكتالكم بخبر عجم كبرات تعذبتي بركز بولو حابرتها بيتي مستعانو هقدم ملغت ويدما نوتيفيكيشن قبط حاكم زيناتات بقوان نختكتاتلون زي يوتيوب شانل سبسكرايب بمقوارنا يدول ملكت متواعي ترسعون ፖለቲካው ጎንጽታት ኢትዮጵያ ካብ ዝኸፈአና ብዝባእሰ ገደል ኣብ ዘምራሓሉ ዘሎ መድረኽ ናብ ህዝቢ ትግራይ ደበና ሓዘን ኣብ ዝተርበሉ ዘሎ ቅንያት ቶታት ኣምሓራ ፈትሒ ተሓሲሙ ብዕጥቂ ኣብ ዝምለሰሉ ዘሎ ግዜ መሪሕነት ቆልዓ በሻሻ ክትፃወረን ከመሓድሮን ዘይከኣለ ጉዳይ ብፅንፅዋይ መስኮት ባሕርን ማእዝን ትኹረትን ህዝቢ ኢትዮጵያ ክጥምዝዝ ምህቃኑ ኪነ የዋህነት ካሊእ መግለፂ ክወሃቦ ዝከኣል ኣይኮነን በዚ መንፅር እቶም ልሂቃን ኢትዮጵያ ከሎ ገና ንትቀሊል ግድል ክፈትሕዎ የተሸገሩን ብሰንኪ ድኹምን ስንፉን ምሕደራን ዝነተጎ እሳተ ጎመራ ኣብ መላእ ኢትዮጵያ ኣክንዲ ደፋ ኢልካ ምሕሳብን ምስራሕን ናብ ጎደወታት بالغاس بركا شمبولي صوان كتمزون مهكان نبعلو ناي كنتونات كنت مخاني زفلت اذا على مخفا ابزوا على خوعلن كحدرن عقمن عقلنا الو زخونه سلف بلصقنا يا اي صدفدف حبريتان مريت زتنكف حقታት ከም ዝዓጠቀ ቀለም ቀመስ ዝመስል ፅንፅዋይ ብምጥቃስ አቀልቦ ህዝቢ ኢትዮጵያ ቅልብስ ሓሊሙ ህዝቢ ኢትዮጵያ በዚ ድኹምን ቡሊን ዛን ተኸደናገር ዝኽእል ኣይኮነን ባዓውዩ ልዕሊ 80 ዓመት አንጻ ዓለ ቆርስ ሓያላን ዝመከተ ህዝቢ ኤርትራን በበሊሕ መላጸ ዝሓለፈን መሪሕነት ህዝባዊ ግንባር ዶርሆ ጻሕቲራ ብትረኽቦ ፎኪሽ ጣራታት ዝደናገርን ኣይኮነን እዘይ ጉዳይ ከም ጉዳይ ክሰፍር يحسبن يو እዚ ድማ ካብ ስቕታን ላዕሊ መልሲ ክህብ ኣይከኣለን መሪሕነት በሻሻ ነቲ ኣብቲ ሃገር ኣጋጢሞ ዘሎ ፖለቲካዊ ዓዘቕቲ መምለቑ ንምርካብ ጉዳይ ቆይሕ ባሕር ብወረኛታትና ነፋሕኻ ህዝቢ ኢትዮጵያ ካብ ውሽጣዊ ኩነታት ብኻሊእ ሓሳባትን ብምግዓዝ ዘካይዶ ዘሎ ሕሱር ፀወታ ምዃኑ ፍጹም ኣየጠራጥርን ብምግዓዝ ዘካይዶ ዘሎ ሕሱር ፀወታ ምዃኑ ኣየጠራጥርን ኣብዚ ከም ሓደ ርኢ ጭብጢ ክትሓዝ ዝግብኦ እንተሃልዩ ከዓ ህዝቢ ኣምሓራ ብዛዕባ ባሕር ምስ ተስምዖ መስ መንግስቲ ፅጋዕ ዝብል ኣጉል ቲሒም ቃላት ተልመዲን ካድረታት ብልፅግና ናብዚ ሕሱር ፀወታ ውዲቕዎም ከም ዘሎ ዝፍለጥ እዩ እተን መደኻተን ምስ ክፍሊ ፀጥታ ኢትዮጵያ ጥብቕ ዝበለ ዝምድና ዘለዎም ሚድያታት ከዓ ነቲ ብሓለፍቲ መንግስቲ ዝወሃበን ዘሎ ናይ ጥምዘዛ ዜናታት ከም ዘለዎ ብምግዋሕ ኣብ ልዕሊ ህዝቢ ኤርትራን ረዓዲ ብምኽፋት ኣብ ኤርትራና ዘይምርግጋዕ ንምፍጣር ወትሩ ህርድግ ሚባል ተፀሚደን ይርከባ ኣለዋ እዚ ምስ ኣካላት መንግስቲ እናተዋሃድካ ዝካየድ ዘሎ ኩናት ስነኣእምሮ ብቐንዱ ብመምርሕን ትእዛዝን መንግስቲ ኢትዮጵያ ኣብ ምክያድ ከም ዝርከብሎም ብንፅር ተጋሂድ እዩ እዘን ዝተፈላለየ ሚድያታት ነቲ ብኣካላት መንግስቲ ኢትዮጵያ ተኸፊትለን ዘሎ ነዃል እናተጠቐማ ኣብ መንጎ ህዝብታት ኤርትራን ኢትዮጵያን ምጥርጣራት ዝፈጥሩ እጁ ሃዋሁ ኣብ ምጥጣሕ ይርከባ ኣለዋ ሚድያታት ኣምሓራ ነቲ መንጎ ኤርትራን ኢትዮጵያን ፀናሕ ውህድ ስራሕ ንምብታን ዕላማታት ከዛን ከለዋ እተን ሚድያታት ትግራይ ድማ ብወገነን መንግስቲ ኢትዮጵያን ምድኻምን ካብ መንግስቲ ኤርትራ ሓገዛት ንምርካብን ንኽልቲኦም መንግስታት ምንግጫው ከም ዕላማ ወሲደን ኣብ ዕቱብ ስራሕ ይርከባ ኣለዋ መሪሕነት ወዲ በሻሻ ምስ ሃገራት ምዕራብ ፀንሖ ዘይምርዳእ ንምፍታሕ ኣንጻር መንግስቲ ኤርትራ ኣሉታዊ መርገፅታት ዘለዎ ፖሊስታት ክሕዝ ከም ዝደሊ ዘርእዩ ጣብያት ክኽተል እዩ ክቡራት ተኸታተልትና መሪሕነት በሻሻ ንኢማራት ኣሚኑ ዝምክሓል ዘሎ ወታደራዊ ኣፅዋራቱን ኣቃውሙኡን ክንገልጽ ከምቲ ግሎባል ፋየር ፓወር ዘውፅኦ መጽናዕቲ እንተኮይኑ ኢትዮጵያ ቀዲማ ብዝነበራ ወታደራዊ ቁመና ካብ ኣፍሪካ ኣብ መበል ካልእትን ሳልሰይትን ተሰሪዓ እኳ እንተነበረት ኣብዚ ግዜ እዚ ግን መሰረት ኣህጉራዊ ትካል ወታደራዊ ደረጃታት ግሎባል ፋየር ፓወር ኣብ ዘውፅኦ ዝርዝር ንሰራዊት ኢትዮጵያ መበል 10 ደረጃ ሰሪዕዎ ከም ዘሎ ዝገልጽ እዚ ዝኾነሉ ምክንያት ከዓ ወታደራዊ ብዝሒ ሰራዊት ኢትዮጵያ ድሕርቲ ምስ ሃገርና ኤርትራ ኣብ ኩናት ተጸሚዳትሉ ዝነበረት ግዜ ጀሚሩ ወትሩ ኣብ ናይ ክብለ ደረጃ ይርከብ ብ2000 ዓመተ ምህረት ጥራይ ጠቕላላ ብዝሒ ሰራዊት ዝሃገር ካብ 250,000 እስካብ 650,000 ዝበፅሕ ብዝሒ ከም ዝነበሮ እዩ ዝንገር እዚ ከዓ ምስቲ ናይ ተቀዲሙ ካብ ኣፍሪካ ዝበዝሕ ዘመናዊ ሰራዊት ሃኒፅ ዝነበረ ስርዓት ደርጊ ዝነበረ ዓቕሚ ሰራዊት ተመሳሳሊ ነይሩ ይኹን ዳ እምበር ዝቁፅር እዚ ጸኒሑ ብ2007 ዓመተ ምህረት ምስ ሶማልያ ኣብ ዝተኻየደ ደማዊ ውግእ ናብ ኣስታት 300,000 ከም ዝወረደ ይገልጽ ቀፂሉ ኣብ 2012 ኣብ ዝተገበረ ገምጋም ጠቕላላ ቁፅር ሰራዊት ሓይሊ ምድሪ 135,000 ክበፅሕ እንከሎ ዓቕሚ ሓይሊ ኣየር ከዓ እስካብ 6,000 ነይሩ ብመሰረት መጽናዕቲ ሓፈሻዊ ቆማት ሰራዊት ኣብ ክልተ መሰረታውያን ጽላታት ሓይሊ ምድርን ሓይሊ ኣየርን ዝኽፈል ኮይኑ ብተወሳኺ ብርክት ዝበሉ ዘመናዊ ዕጥቅታት ዘፍሪ ትካል ይውንን ዝበዝሓ ካብዘን ትካላት እዚኣተን ብግዜ ስርዓት ደርጊ ዝተተኸላ ኮይነን ንምፍራእ ኣዝዩ ግዙፍ ዝኾነ ወታደራዊ ኣፅዋር ተባሂሉ ዝተሃንፀ ምንባሩ ድማ ይፍለጥ ኢትዮጵያ መሰኹት ማያዊ ኣካል ቀረብ ስለዘይብላ ኣብ ንጡፍ ዕማም ማያዊ ኣካል ሰርሕ ሰራዊት ሓይሊ ባሕሪ ይብላን ኮይኑ ግን ነቲ ጎደሎ ንምሽፋን እዚ ሃገር ኣብቶም ክልተ ጽላታት ሓይሊ ምድርን ሓይሊ ኣየርን ኣተኪራ ተዓይ ምህላዋ ከዓ ይፍለጥ እቲ ቀንዲ ዓንዲ ሕቆ ሰራዊት ኢትዮጵያ ወኒንዎ ዘሎ ብዝሕ ዓቕሚ ሰብ ኮይኑ ዓመታዊ በጀት ከዓ እስካብ 350 ሚልዮን ዶላር ከም ዝበፅሕ እዩ ዝንገረሉ ብተወሳኺ እስካብ 24 ዝበፅሓ ነፈርቲ ኩናት 8 ናይ ውግእ ሄሊኮፕተራት 400 ታንክታት 114 ድራዓት ወታደራውያን መካይን 183 መወንጨፍ ሮኬታት 67 ኣውቶማቲክ ብረታት 650 መዳፍዕ ይውንን ኣብ ዝቐረበ መዓልትታት ቀዳማይ ሚኒስትር ኢትዮጵያ ሃገሩ ኣብ ዝሓለፉ ውሽጢ 100 ዓመታት ፈጺሙ ተራእይ ዘይፈልጥ ዘመናዊ ሰራዊት ታንጽ ከም ዘላ ድሕሪ ምጥቃስ ከም ኣካል ናይቶም ቀዲሞም ኣብ ፍሉይ ስርሒታት ዝተሳተፉ ዝነበሩ ኣሃታት እቲ ሃገር ስፖርታን ኮማንዶን ዝተሰመየ ኣሃዱ ፍሉያት ሓይልታት ተሰልጥን ከም ዘላ ገሊጹ ምንባር ይዝከር ይኹን ዳ እምበር በዚ ዘለዎ ቆማ ናይ ሰራዊት ኣህጉራዊ ትካል ወታደራዊ ደረጃታት ግሎባል ፋየር ፓወር ብደረጃ ዓለም ሰራዊት ኢትዮጵያ ካብ 138 ኣብ መበል 60 ተሰሪዕዎ ይርከበሎ በዚ በዓላ ዘውፅኦ ቁጥር እንተኮይኑ ከዓ መበል 52 ንኢማራት
إمارات عرب قديمات خم تركبيات تقلص كوين جن اتحقي أبز أوان زي منجس إثيوبيا بزلو وتدرو عقمي نتم أبنقو خوينم زي شجر وزلو فان خمان كبده هيك على نزلو إذا دخم وتدرو قاماني إمارات آمين وتقرع خبل كسمع عن كلو دعمي زجرم زي نبورك دجاجة من كلوس نبور يمثليون مرخوا بزهان زوانا أزوم لأخت لعلو نتنهزم منجس تنكي عطتهم سو قداي نقولنا تجيعهم ذهبوا ومجلس تتكجوا حي حفرن أركانات دخومات كنا محضر حلف النتلنا انتبلو أي جرمن توردت نبعلو ما يكونن سواء وخبراتن كبرات هزبون هاجرنا حليفن الذهبيو قدا هزبي انتن قولهم مرير واقع خفيل اللوز أكل تماهير لنا له لازي بولي ميلا مسوار تسأل إنكينات نداقم زادون كورس لازي اللخاء مالسونا عاشكم بلووي تاريك جزي دما رستيو تاريك بجزيه النت رست خوين دماينا زبير ترانا ورك أو تاريك نخسر عب جزي زبالة مخان فتم كزنقع يقبان نتاريك النجزين كحدكا بتاريك النجزين كتطالع مهكان عبرسح تاريك متجملات رئيس خون انت زبير ترانا لو من تخونا بزخون يخون وقعي تقولولات فتم كم زي شبرن كابعية بيتوها خم زي بوكرن فتاون تسألن أطيق صوت أو من دليتهم زي كون انكو مرجومي أبربعة هتا حمسات الناس انت إرترا نواقع داقاز أتوت أقام وديت معرابوان تراينا برن جانا زي ست أمها قراونت إرتراوان ناتو قدان يرويو قادلي الناس انت إرترا نبعلو أبتفل ما مدرخ أبزح مامز بمنقاف أو زقونات أف بقعت حزين قلا أم مسرح وشتوك قالت استفاد أرنز مع بلن مريح ودباو جنبار نزقو عزوزي كونع معازن بمتحاز ملا هزبنا زسمرن حادنتو زتررن سفحنا قالت بايتا سالا زفترة إرتراوان بتأمراو كيان جقنات انتقالسنا بوري تتمنزع مسلنا بقلت سمنا خنجبت بقينا هزبي إرترانا أبتلال هزباو جنبار تتأرنيفو أبزا كايدو قالتي عمونغو كله خفالات حبرات سب إرترانا زي أفلالي هايمانو صوتا تقبيلا وانقا بها المحبرة وبوتان لعل سني تنتمراتن بمندا زي قالت كم علامة زوستو وزا أمنوو مرحلو زكالا خللو نسوو المتكلات بمعبال أب عقمو لعل متأمم زلو برتو حزباو سنا أمرو خفتر بقيو نتعلم زي كال زبلتو قالت أنت أرحيالان كم زكال زقبرخا زبقعت زيو زبقعت زن هزبي إرترانا الناس أنا تابكي وطري زي كهنا دحرنا أنا تونا بتركا وحدر ولدو سجيرو أما وحصلوا على ونطلع التاريخ سرحيو أتي أب هجرات كرنا أفريقيا أب نفسه كفت أنا حتى أبي بوليتيكا هب كل هجرات حليفوت أنك زباو زي مرجان أنك فاتن زباو بوليتيكان طبعا وهدت كوينت أنا حلو أما نجو سومال إثيوبيا أما ودات ساعات كمون قلت شحشدشن تقيد ورار مسحاب كينيان سومالن ها حليفو زخصت قجت إثيوبيا دو سودان ورار سرعة ويانا قبل علي إرترانا سور مسارات وتأبي علامات نايتهم سرعات تيو شحن شعت 109 عن حدا دحر 3 عامات هدما وكينات زبي إرترانا لألاو نتحر مجونت قرنا أفريقيا كابس ألمات زمن وقت يبروه متأخ مع تسفات نبيرو النيريو أنت خون اللي كعبت عامات تي سرعة سياد بارا بمودا وصومال نمت حزا البوجاندا وبوليتيكان كنات نحدهدن كتشما من كلا عب سودان استلع على الطرف هايمانته بوليتيكا وسطات زوبا سلت سألو سودان مسكروا بتهاجرات أم فتاتها وشتن بوليتيكا ونعتقان تقاوم تاع حزبات سودان عبرو سودان مبرقن مع خلن كمون أم معرام زوا دارفور كبراتيعو أو إثيوبيا خا جوجلا ويانا سلطاننا بصبي جوجلا أو ربحات سلازقنا عب استفلاليا خبابتات نايت هاجر كاب قدمت حيزو زنبرة تقاوماتات داقم تلعيلو أمو داتا ويانا قبل علي إرتراقون ورار دحر مفتقامو دما قرنا أفريقيا نابت زنبرو تسألمات زمن زي مرقان تمديسو جاندا ويانا بباركوت من محدار أمريكا عب تحساس كلتاش شدشن قبل علي صومال زفت أمو ورار أنفت داق من مقام هاجر كحد جميرو نزنبرو وشت أو معبالتات صومال كوليفو زخافة زرقات فاتيرو حزب صومال بقداموان حالتاس تسنع منقستات نخقر ما مستقبلات أقطمت التون أبتها قرقازيف سو أو قلولا أبرأس مختالو زي مرقان صومال كاب مريت حالفنا بحر بمسجار عبسات تقيح بحري هنداوك كانت أجن فتير قرنا أفريقيا خابت تنح وش حوا خوات انت لا هوينو انبارنا سوق فهجر أو وش خابس حدقات أبي بوليتيكا تجلاجلا معورينا ساتفن بوليتيكا أم مفتار مستعود ترايو حزبتات النجاج خاصلت أنه محاستها كانت أبي بوليتيكا زختلوت أجمات تمرت خصة دلوز جبايو كابزة مكروزي تمرت قسيمكا من قد مقنعة حاليو حزبن هاجر نايس معمر حتى حلف النت كوينو جزي زي هبهتوس عماميو اتزلو هوا هستحلا لخي مسل كوانت خونه نقحات بمبرق نتي أب قدام سرعة استورت أجمات بسهول المعبول بوليتيكا فتيحة نبز حشة مدرخ مستجار حرية زي كونه قديتايو سلالني أبي أحمد دما كمنا يبعل سياد بارزة في الخمسة يبلون نتصريو ود بشاشة زانتنا درست إيزوب زخونة نايت تخلا يزلق مزلو اتزانتخا نزي مسل هذا وان تخلا خي هاللخ درار إلا سو حصل بالحت مهزة قواصة الدروي وحد شكروت بقي وديه أمسايو بصراحة أب حدا مقواصة أباقي تتأمبرة واندك أسكوين قواصة مسحر نخا حنت عيات قتيلو جرم كابريتو تدريرو عمون قتنا باقي عمامي قحدارة بازمي لازق النوي حيك أتسألن نصبحت مشت ويا قواسها أجايش مطيم محرك عنقلهم سحلات حيزو نبتقريتو مرحة بقي مسيلو دما نتخلا قويحة مرر عجقة مثل الكاءات تباهيلو نبلكم تحساس كل تشح ورارات ويانا تلخصيسو تممع سلام الجرس تفرار ملايا أبتق وانتي مسك قدامي منستر إثيوبيا ناب الجرس قاسيت قالتنيا بيت منقس إثيوبيا اخرخت قالت انكلا 5 تبل سند نمختا مقربنا تجبر انكلو أبقت قدامي منسترنا قبيت شنقة مش مغني رئنا بركو بانت أرو
ምንባሩ ኣብ ገጽ ፕሬዝደንት ኢሳያስ ኣፈወርቂ ፍሽኽታን ርግኣትን ናይ ዓወት መንፈስን ተዓዚበ ክልቲኦም መራሕትነት ሰነድ ድሕሪ ምኽታሞም ፕሬዝደንት ቡታፈሊቃ ብሓጎስ ተፈንጪሖም ሰላም ከበሃልዎ ማእዳዎም ጨባበጥዎም ቀዳማይ ሚኒስትርና ብእምቢታ ኣዕፀይጥዩ ነዚ ዘስተውዓሉ ፕሬዝደንት ኢሳያስ ባዕሎም ስሒቦም ሰላም በልዎም ወያነ ካብ 1994 ጀሚሩ ኣብ ዶባት ዝነበሩ ኤርትራውያን ካብ ዓድታቶም እናሰጎጎ ብሰላሕታ መሬት ክጥርር እንከሎ ባድመ ይኹን ትኻሊእ ከባብታት ሉዓላዊ ግዛታት ኤርትራ ምዃኑ አንድ ዓዲ ይፈልጥ ነይሩ እዩ የግዳስ ንህዝቢ ኢትዮጵያን ማሕበረሰብ ዓለምን ብሓሶት ተታሊልካ ገዚፍ ሰው ዓቕሚ ኢትዮጵያ ሕኒንካ ደርማስ ግኖ ዓሸቀል ተሰኒካ ብስነ መጎት ሓይሊ ዘርስትኻ ምግባት ዝከኣል መሲልዎ ነይሩ ብወገነይ ዝምትላል ዝን ህዝቢ ኢትዮጵያ ልዕሊ 100 ደቂ ንኾንተ ኣገቢርዎ እዩ ኮሎኔል ኣለበል ኣማረ ዝተባህለ ሓደ ካብ ኣዘዝቲ ሰራዊት ወያነ ምስ ስርዓታት ጃንሆይ ደርግ ንነዊሕ ዓመታት ኩናት ኤርትራ ዘጋጠሞም ክሳራ ከነጻጽር እንከሎ ወያነ ኣብ ውሽጢ 2 ዓመት ናይ ዘህለቆ ወታደር ብበዝሕ ኣዝዩ ዘሕንኽን ክብል እዩ ነቲ መሪር ዕጫ ይገልጾ ተስፋዬ ገብረኣብ የደራሲው መስታወሻ ገጽ 245 እስካብ 255 ኮሎኔል ኣበበ ገርሱ ብወገነይ ኤርትራውያን እናዝለቁን እናጥቅዑን ብወታደራዊ ታክቲክ እዮም ገጢሞምና ንሕና ግን ዝተኸፈለ ዋጋ ይከፈል ባድመ ግድን ክንሕዛ ኣለና ስለዝተባሃለ ብዓይኔ ብለይ ስኔ ብለይ ሰራዊት ብማዕበላት እናእተና ኢና ተዋጊና ከም ቆጽሊ ድማ ረጊፍና ይብል ሌተናል ጀነራል ባጫ ደበሌውን ውዕሉ ገሊጹ ነይሩ ኣነ ኣብ ግንባር ቡሬ እየ ነይረ ውግእ ክንፈልጥ ኢና ንሕና ኢና ንመርሑ ኢሎምና ከምዘይፈልጥ ግን ብግብረ ሪኦምና ከም ሕሱም ተጨፍጪፍና ስምምዕ አልጀርስ ቀቅድሚ ምፍራሙ ኣስመራ ኣቲኻ በሓይልታት ግዳም ዝእዘዙ ሃሱስ መንግስቲ ናይ ምቋም ዓውይ ውጥንን ዝነበሮም ወያነ ኮንደኾን ህዝቢ ኢትዮጵያ መዳዓዓሲ ወደብ ዓሰብን እንተተሓዘ ሸምገልቲ 10 መዓልታት ከም ዘጸበይዎም ይዝከር ብግንባር ዓሰብ ዝሃቀኑ ናይ መወዳእታ ፈተነ ቅብጸት ግዳን ሰራዊቱ ዝበኣሰ ግዳይ ወቕዒ ፀሓይን ቀለብ ዓረርን ገይርዎም በዚ ድማ ከይፈተወ ብመግዛእታዊ ዶባት ክዳነ ኣብ ስምምዕ አልጀርስ ክሰግድ ተቐሲቡ ስምምዕ አልጀርስ እምበኣር ጉድለኛ ህዝቢ ኤርትራና ብደምን ድምፁን ዝተጎናጸፈ ናጽነቱን ላዕላውነቱን ዝተደረዓሉ ብተረከብ ትርጀጋን መንስያትና ዝተዋሓስ ሃገራዊ ዶባቱ ድማ ካብ ዝኾነ ዶብ ሃገራት ንላዕሊ ብዘመናዊ ቴክኖሎጂ ካርታን ሓንሳብን ሓዋርን ደሚቑ ዝተኸላዕሉ ወርቃዊ ሰነድ እዩ አቶ ለማ መገርሳ ጀዋር መሐመድ ታየደን ዳወገን ዝመጽ ሓይልን ስርዓት ብልጽግና ኣብ ስጋት እትይዎ ከም ዝርከብ ተገሊጹ በዞም ሰለስተ ናይ ኦሮሞ ፖለቲከኛታት ወገን ውሽጥን ውሽጢ ጸረ ወዲ በሸሻ ንቕናቀ ይካየድ ከም ዘሎ ተገሊጹ ጀዋር መሐመድ ኣብ ዝቐረበ እዋን ናይ ወዲ በሸሻ ስርዓት ንምውጋድ ጠናኺሩ ከም ዝሰርሕ ምግላጽ ሲዒቡ ናይ ኦሮሚያ ብልጽግና ምርጋሲ እዩ ይርከበሎ ኣብ ኢትዮጵያ ህዝባዊ ናዕቢ ምልዓል ጀሚሩ ለው ዘሎ እዋን ኣብ ዝተፈላለዩ ከባቢታት ክልል ኦሮሞ ተቃውሞ ቀጺሎም ይርከቡ ስርዓት ብልጽግና ኣብ ወለጋ ዩኒቨርሲቲ ኣብ ነፍሲ ወከፍ ዶርሙታት ናይ ተምሃሮ ፌደራል ፖሊስ ብምውፋር ካብ ቁጥጥር ወጻ ዘላ ሸብሮ ንምግታእ ጣፋሽ መናውሮታት ይገብረሎ ኣብ ኢትዮጵያ ህዝባዊ ናዕቢ ክልዓለሉ ዝኽእል ኩነታት ኣብ ቀረባ እዋን ክህሉ ከም ዝኽእል ተገሊጹ ዝመጽእ ሓድሽ ዓመት ምእታው ሲዒቡ ካብቲ ሕጂ እዋን ዝግበር ዘሎ ናዕብታት ናብ ኣደባባይ ተቃውሞ ዝቕየረሉ ዕድል ከም ዘሎ ናይ አዲስ አበባ ዩኒቨርሲቲ ናይ ማሕበራዊ ጉዳያት ጽንዓት ዝገብሩ ላዕለዋይ ተመራማሪ ገሊጾም እዚ ንኻልኣይ ግዜ ዝገብርዎ ሃገር ኣቀፍ ናይ ስራሕ ምቁራጽ ዓመጽ ብናይ ነዳዲ ምውሳኽ ዋጋ ተተሓሒዙ ናብ ዝለዓለ ጸገም ዝኣቱ ዘለው ናይ ጽዕነት መኪና ኣውቲስታታት ዝዘራርብሉ ዘለው ናይ ስራሕ ምቁራጽ ድማ ብተወሳኺ ሸቐጣት ዋጋ ብምውሳኽ ምኽንያት እቲ ሕብረተሰብ ካብ ዓቕሙ ላዕሊ ስለዝኾነ ናይ መነባብሮ ጸገም ኣብ ቀርባ ግዜ ህዝባዊ ናዕቢ ክልዓል ከም ዝኽእል ተመራማሪ ኣብ ጽሑፉ ገሊጹ ዝርከብ ዘሎ ወዲ በሸሻ እቲ ሽግር ካብ ምፍታሕ ነቲ ሽግር ዝውስኽ ስርሒታት ምስርሑ እቲ ህዝባዊ ተቃውሞ የውስኻ ከም ዘሎ ድማ ወሲኹ ገሊጹ